ሃሎ፣ ሃሎ፣ ሃሎ ቆልዑ ሃሎ፣ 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 ሃሎ ቆልዑ ሃሎ። ሰላም፣ ሰላም፣ ሽዳ፣ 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 ሽዳ። ሰላም፣ ሰላም፣ ሰላም ቆልዑ ሰላም። ፓፓየ ይፈትወኩም ካብ ልበየ። ሃሎ፣ ሃሎ፣ ሃሎ ቆልዑ ሃሎ፣ ሃሎ፣ ሃሎ። ማማየ ክብለካ ዝደሊ፣ ባባየ ክብለካ ዝደሊ፣ ሓወየ ክብለካ ዝደሊ፣ ሓፍተየ ክብለካ ዝደሊ፣ ክብለኩም፣ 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 ክብለኩም ዝደሊ። የዒንተይ ተዓወረ፣ ኣእጋረይ ተለመሰ፣ ሓንጎለይ ግን ካብ ናትኩም ዝበለጸ፣ ኣእምሮይ ግን ካብ ናትኩም ዝበለጸ። ማማየ ክብለካ ዝደሊ፣ ባባየ ክብለካ ዝደሊ፣ ሓወየ ክብለካ ዝደሊ፣ ሓፍተየ ክብለካ ዝደሊ፣ ክብለኩም፣ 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 ክብለኩም ዝደሊ። የዒንተይ ተዓወረ፣ ኣእጋረይ ተለመሰ፣ ሓንጎለይ ግን ካብ ናትኩም ዝበለጸ፣ ኣእምሮይ ግን ካብ ናትኩም ዝበለጸ። ብሕማም ወይ ሓደጋ ምስንካል ምሳና ኣሎ፣ መሓውርና ኣልሚሱ የዒንትና እንተዕወሮ፣ ካብ ምህሮ ይዕንቅፈናን እዩ ኣእምሮና እንተሎ። ኣጆኻ በሉኒ ሓቦና ስንቑኒ፣ ኣብ ውሽጢ ውሻጠ ኣይትሸጉጡኒ፣ ቅያ ክሰርሕ እየ ናጽነት ሃቡኒ፣ ምህሮ ኣእትዉኒ ሓንሳብ ፈትኑኒ፣ ክልተ ከዛርብ እየ ኣነ በዓል ሓቦ፣ ኣነ በዓል ወኒ። ደቂ ሰባት ጽሊልኩም ስምዕዎ፣ ስንኩል መሓውር እምበር ኣእምሮስ ኣለዎ። ወግለቕለቕ ኣይትበሉ፣ ሃየ ሓግዝዎ፣ ክሰርሕ እንተበለ ኣይተዓንቅፍዎ፣ ከበርክት እዩ ደልዩ ኣተባብዕዎ። ይብለኩም ኣለኹ እየ፣ ይብለኩም ኣለኹ እየ፣ ይብለኩም ኣለኹ እየ፣ ይብለኩም ኣለኹ እየ። ማማየ ክብለካ ዝደሊ፣ ባባየ ክብለካ ዝደሊ፣ ሓወየ ክብለካ ዝደሊ፣ ሓፍተየ ክብለካ ዝደሊ፣ ክብለኩም፣ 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 ክብለኩም ዝደሊ። የዒንተይ ተዓወረ፣ ኣእጋረይ ተለመሰ፣ ሓንጎለይ ግን ካብ ናትኩም ዝበለጸ፣ ኣእምሮይ ግን ካብ ናትኩም ዝበለጸ። ማማየ ክብለካ ዝደሊ፣ ባባየ ክብለካ ዝደሊ፣ ሓወየ ክብለካ ዝደሊ፣ ሓፍተየ ክብለካ ዝደሊ፣ ክብለኩም፣ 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 ክብለኩም ዝደሊ። የዒንተይ ተዓወረ፣ ኣእጋረይ ተለመሰ፣ ሓንጎለይ ግን ካብ ናትኩም ዝበለጸ፣ ኣእምሮይ ግን ካብ ናትኩም ዝበለጸ። ብሕማም ወይ ሓደጋ ምስንካል ምሳና ኣሎ፣ መሓውርና ኣልሚሱ የዒንትና እንተዕወሮ፣ ካብ ምህሮ ይዕንቅፈናን እዩ ኣእምሮና እንተሎ። ኣጆኻ በሉኒ ሓቦና ስንቑኒ፣ ኣብ ውሽጢ ውሻጠ ኣይትሸጉጡኒ፣ ቅያ ክሰርሕ እየ ናጽነት ሃቡኒ፣ ምህሮ ኣእትዉኒ ሓንሳብ ፈትኑኒ፣ ክልተ ከዛርብ እየ ኣነ በዓል ሓቦ፣ ኣነ በዓል ወኒ። ደቂ ሰባት ጽሊልኩም ስምዕዎ፣ ስንኩል መሓውር እምበር ኣእምሮስ ኣለዎ። ወግለቕለቕ ኢለ ዶ ኣብ ሙዚቃ ኣእትየኩም? ከምኡ ኸኣ ኣሎ። ሽዑ እንታይ ትብል መስለኩም? ሰላምታ ኣይረሳዕኹን፣ ከመይ ቀኒኹም ፍቱዋት ቆልዑን ክቡራት ወለድን? ሕጂ ሰላምታ ኣቕሪበ ኣለኹ ማለት እዩ። ብዝኾነ ከም ድላይካ እዩ ነገሩ። ዋላ ድሕሪ ማይ ኣብ በዓቲ ይኹን፣ ኣብ በዓቲ እትው ኢልካ ምሙማቕ እውን ኣሎ። ብሙዚቃ ኣማሙቕ ኣቢልካ ኮይኑ ኣሎ ማለት እዩ። በሉ፣ በዛ ዘማሞቐትኩም በዓቲ፣ በዓቲ መዝሙር መደብና ፈሊምናዮ ኣሎና። ቀጺለ ዘቕርበልኩም ኣብ ንኡስ መደብ ዲሞይ ዳዲሞይ ሻብዓይ ክፋል ዛንታ እታ ርግምቲ ህበይ እያ። ዲሞይ ዳዲሞይ ፍቱው ባህለይ፣ ጽንጽዋይ ንገረኒ ኣባ ሓጎይ፣ ሕንቅል ሕንቅሊተይ ማማ ሓፍተይ፣ እንካ ኣዝግነኒ ባባ ሓወይ። ማማየ ፓፓየ ይፈትወኩም ካብ ልበየ፣ ጽጽዋይ ንገሩኒ መደቀሲ ክኾነኒ። ሻብዓይ ክፋል። እተን ኣህባይ ምስ ተኣከባ፣ ኣቦይ ጋውና፣ "ነዛ ርግምቲ ህበይ እንታይ ንግበራ?" ክብል ሓሳብ ኣቕረበ። ሓንቲ ካብተን ኣህባይ፣ "እዚኣ ካብ መዋእለ ህጻናት ዝመሃሩ ቆልዑ ዲቪዛ፣ ካብ ዝሕምብሱ ቆልዑ ክዳውንትን ጫማን፣ ካብ ተቐዳደምቲ ካስኮ፣ ካብ ብማኪና ኣስቤዛ ዝጸዓኑ ባናና ማንጉስን ሰሪቓ፣ ሕማቕ ልምዲ ዘጥረየት ንሕና ክንቅበላን ከነቕርባን የብልናን" በለት። ሓንቲ ካልእ ህበይ ድማ፣ "ንሕና ኣብ በረኻ ምንባር መዓስ ጥዒሙናን ፈቲናዮን? ከተማ ድማ ናይ ከተመኛታት ጥራይ ድዩ? ንዓናስ ይብጽሓና እንድዩ። ኣብ ከተማ ድማ ስርቅን ጉርሕን እንተዘይወሲኽካ ምንባርን ምሕዳርን ዘይሕሰብ እዩ። ስለዚ እዛ ህበይ ጉርሕን ስርቅን ትምሃረና እሞ ንሕና ድማ ካብ ደቂ በረኻ ደቂ ኣስመራ ንኸውን" በለት እሞ ኩላቶም ኣፍኪ ከልቢ ሽነሉ በልዋ። ነዚ ምዕሩግን ግሩምን ጥዑም ሽታን ሽሻይን ዝመልኦን በረኻና ገዲፍናስ ናብ ሕስረት፣ ናብ ስርቅን ጉርሕን ንቑልቁል ክንወርድ በሉ ብሓባር። ሓንቲ ካልእ ህበይ ድማ፣ "ስምዒ እስከ፣ ነዚ እንነብረሉ ዘለና ገነት ነዛ ንሓንሳብ ከስተማቕርዎን ምኡዝ ኣየር ንኸተንፍሱን ክንደይ ገንዘብን ወጻኢታትን ገይሮም ዶ ኸይኮኑ ናብዚ ቦታና ዝመጹ? ስለዚ ነዚ ገዲፍናስ ከምዚ ናይዛ ርግምቲ ህበይ ስራሕ ሰይጣውንቲ ክንገብር ዘይሕሰብን ዘይጥዑምን እዩ" በለት። ሓንቲ ህበይ ድማ፣ "ክስታይ፣ ክስታይ ዘይንገብር?" በለት እሞ፣ "እንታይ?" ክብሉ ብሓባር ሓተትዋ። "ነዛ ርግምቲ ህበይ ንጸውዓያ እሞ ከተማ እንታይ ይጥዕምን ንዓና ዘለዎ ረብሓን ንሕተታ" በለት። ገሊኦም፣ "ጽቡቕ ሓሳብ፣ ጽቡቕ ሓሳብ እምበር ጽቡቕ ሓሳብ" ክብሉ እንከለዉ፣ ገሊኦም ድማ፣ "በፍጹም፣ በፍጹም ዘይከውን እዩ" ብምባል ብተሪር ተቓወሙዋ። ስለዚ ኣብ ሓድሕዶም ብሓሳብ ምክፍፋል ተፈጥረ። ኣቦይ ጋውና ነዚ ምስ ተዓዘበ፣ "ህዝበይ፣ ህዝቢ ህበይ፣ ሓንሳብ እሞ ዝግ በሉ፣ ሓንሳብ እስኪ ዝግ በሉ።" ኩሎም ንኽሰምዕዎ ጸጥ በሉ። "እትብሎ እንተ ሰማዕና እንታይ ሓጢኣት ኣለዎ? ዝጠቕመና ንቕበሎ፣ ዘይጠቕመና ንጉሕፎ፣ ትጸዋዕ" ተባህለ። እታ ርግምቲ ህበይ ካስኮ ኣብ ርእሳ፣ ዝሰረቐቶ ማልያ ገይራ፣ ምሽክንክን እናበለት ናብቶም ተጋባእቲ ኣህባይ ቀረበት። ኣቦይ ጋውና፣ "ምሽክንክን እሞ ይጽንሓልኪ፣ እቲ ንዓና ይጠቕመና እዩ ዝበልክዮ፣ እስከ ሓሳብኪ ኣፍስሲ" ክብል ተወከሳ። እታ ርግምቲ ህበይ፣ "ንሕና ምድሪ ምስ መሰየ፣ ሰማይ ከይጸድፈና ብምፍራሕ ወትሩ ናብ ሰማይ ኣንቃዕሪርና ከይደቀስና ኢና ንሓድር። ኣብ ከተማ ግን ለይቲ ብሉቼ ናብ ቀትሪ ስለ ዝቕየር ፍርሒ ዝበሃል የብልናን፣ ከም ልብና ንዕንድር። ካልኣይ ድማ ተጻባኢና ዝኾነ ዝብኢ ዝበሃል የለን። ሰብ ኣስመራ ድማ ካብ ብዕራይ ዝፈርሑ ንዓና ኣህባይ ግዳ መን ክቐርበና? ካልእ ድማ ምግብና ክንምእርር ጎቦ ጎቦ ካብ እንሓኩር ፈቖዶ ሹቕ ዛሕ ዝበለ ኣስቤዛ ኣሎ። እዚ እንተጸገመና ድማ ካብ ፍሩታ፣ ኮሚደረ፣ ብዙሕ ኣስቤዛ ዝጸዓና መካይን ንሰርቕ ምስ በለት ገለ ኣህባይ ተመሲጠን ኣጣቕዓላ። ገለን ግን ተቖጥዓን ነደራን። ድሕሪ እዚ እንታይ ኮን ክኸውን እዩ? ኣብ ሻምናይ ክፋል ክንከታተሎ ኢና። መቸም ምትላል፣ ስርቂ፣ ሓሶት ኣይናትናን ኣይናይ ኤርትራውያንን። ኣቦታትና እንታይ ይብሉ መስለኩም? ሓሶትን ስንቅን እንዳሓደረ ይፈኩስ። ሓቂ ተዛሪብካ ኣብ መንገዲ ባቡር ደቅስ። ዘይወግሕ መሲልዋስ ኣብ ቦኽራ ካልእን። ንምትላልን ሓሶትን ስርቅን ነውሪ ምዃኑ ዝገልጹ ብሂላትን ምስላን። ወዮ ኣህበይ ከኣ እንድዒ እንተ ትርባዕተ እግርኽን ጽባሕ ንርእየክን ደኣ ከይከውን። ጽባሕ ሓቢርና ክንሰምዖ ኢና። ሕጂ ቀሪበልኩም ዘለኹ ኣብ ጽምብል ስርሒት ፈንቅል ኣብ ቁሸት ቆልዑ ካብ ዝነበረ ኤግዚቢሽን መቐጸልታ ናይቲ ብተኸታታሊ ክንፍንዎ ዝቐነና እዩ ክኸውን። ሌላ ምስ መን? ብሓባር ንርኣዮ። ሌላ ምስ መን? ብሓንሳብ ንርኣዮ። ሌላ ምስ መን? ብሓባር ንርኣዮ። መግለጺና ብዛዕባ ኢንዶክራይን ሲስተም ኮይኑ፣ ካብ ኣካላትና ካብ ዝርከቡ ክልተ ዓበይቲ ግላንድስ ኣለዉና። እዞም ክልተ ዓበይቲ ግላንድስ ኢንዶክራይን ኤንድ ኤግዞክራይን ይበሃሉ ማለት እዩ። እዞም ኢንዶክራይን ንብሎም ዘለና ብውሽጢ ናይ ክፍሊ ኣካላትና ዝነዝዑ ዓይነት ሆርሞንስ እዮም ማለት እዩ። እቶም ኤግዞክራይን ግላንድ ንብሎም ዘለና ድማ ብደገ ናይ ክፍሊ ኣካላትና ዝነዝዑ ዓይነት ሆርሞንስ ኮይኖም፣ ገለ ኣብነታት ንምጥቃስ ክንርህጽ ከለና ጥፍጣፍ፣ ንብዓትና ገለ ዝኣመሰሉ፣ እዚኦም ኣብነታት ናይ ኤግዞክራይን ግላንድ እዮም ማለት እዩ። ሕጂ ካብቶም ሸሞንተ ሆርሞንስ ናይ ኢንዶክራይን ግላንድ እዚኣ ብዛዕባ ፓንክሪያስ ትገልጽ ኮይና፣ ኣብ ፓንክሪያስ ክልተ ዓይነት ሰል ኣለውና፣ ኣልፋ ሰል ኤንድ ቤታ ሰል ይበሃሉ። እዞም ኣልፋ ሰል ንግሉካጎን ሆርሞን ሰክሪት ክገብሩ ከለዉ፣ እቶም ቤታ ሰል ድማ ንኢንሱሊን ሆርሞን ይፍንዉ ማለት እዩ። ሕጂ እዚኣ መሳርሒት ኔጋቲቭ ፊድባክ ናይ ኢንሱሊን ኮይና፣ እዚ ኢማጅን፣ እዚ ባተሪ ከም ሓንጎል ጌርና ንሰዶ ማለት እዩ። እዚ ሰንሰር ድማ፣ እዚ ጥላጋ ከም ኒውሮንስ ጌርና ንሰዶ፣ መልእኽቲ ዘመሓላልፉ ካብን ናብን ናብ ኣካላትና ማለት እዩ። ሕጂ እዚ ኢንሱሊን ሆርሞን እንታይ ስርሑ እንድሕር ኢልና፣ ዓቐን ሽኮር ኣብ ደም ንኸይበዝሕ ከም ዝጎድል ዝገብር ማለት እዩ። ካብ ግሉኮዝ ናብ ግላይኮጅን ቀይሩ እቲ ኣማውንት ኦፍ ሱጋር ኢን ብላድ ዲክሪዝ ዝገብረልና ማለት እዩ። ዌን ስዊች ኦን፣ እዛ ስዊች ምስ ወላዕናያ ኢንሱሊን ሆርሞን ተፈንዩ ኣሎ። እንታይ ንኽገብር? እንታይ ንኽገብር? ዓቐን ሽኮር ኣብ ደም ንኸውሕድ ማለት እዩ። ምስ ተፈነወ፣ ኣት ዘ ሴም ታይም እዛ ስዊች ምስ ኣጥፋእናያ ድማ እቲ መስርሕ ወይ እቲ ፕሮሰስ ጠጠው ኢሉ ኣሎ። እዘን ስዊች ጠፊኤን ኣለዋ ማለት እዩ። እዚ እንታይ ዘርእየና እንድሕር ኢልና፣ ዓቐን ሽኮር ኣብ ደም ምስ በዝሐ ከም ዝውሕድ ገይርዎ ኣሎ ማለት እዩ። በንጻሩ እዚ ግሉካጎን ሆርሞን እንታይ ይስርሑ እንድሕር ኢልና ድማ፣ ዓቐን ሽኮር ኣብ ደም ምስ ዝውሕደና ከም ዝበዝሕ ይገብሮ ማለት እዩ። ካብ ግላይኮጅን ናብ ግሉኮዝ ኮንቨርት ገይሩ እቲ ዓቐን ሽኮር፣ እቲ ኣማውንት ኦፍ ሱጋር ኢን ብላድ ዲክሪዝ ነበረ ኢንክሪዝ ከም ዝኸውን ይገብሮ ማለት እዩ። እቲ ዕላማ ሕጂ ባላንስ ንምግባር እዩ ማለት እዩ። ኣብ ኢንሱሊን እቲ ዓቐን ሽኮር ኣብ ደም ክውሕድ ከሎ ከም ዝበዝሕ፣ ክበዝሕ ከሎ ከም ዝውሕድ ይገብሮ። ኣብ ግሉካጎን ተመጺና ድማ እቲ ዓቐን ሽኮር ክውሕደና ከሎ ከም ዝበዝሕ ይገብሮ ማለት እዩ። ሕጂ ኣብ ሽኮርያ ክልተ ዓይነት ሕማም ኣለውና። ከምዚ ኣብ ስእሊ ንሪኦ ዘለና ብመልክዕ ስእሊ፣ there are two kinds of diabetes, type A and type B ተባሂሎም ፍለጡ። እዚ ታይፕ A ንብሎ ዘለና ሜሊተስ ይበሃል። እዚ ድማ ብውርሻ ብተወርሶ ካብ ስድራ ቤትና ዝመሓላለፍ ዓይነት ሕማም እዩ ማለት እዩ። ኤንድ እዚ ታይፕ B ዝበሃል ድማ ኢንሲፒደስ ተባሂሉ ይፍለጥ። እዚ ድማ ምስ ግዜ ባዕልና ነጥርዮ ዓይነት ሕማም ኮይኑ፣ ብዝሒ ሽኮር ብምምጋብ ዝመጽእ ዓይነት ሕማም እዩ ማለት እዩ። እዚኣ ስእሊ ከም ንሪኣ ዘለና ኣብ ልዕሊኣ ዘላ ድማ ካብቶም ናይ ኢንዶክራይን ሲስተም ሸሞንተ ዝበልናዮም ብዛዕባ ታይሮይድ ግላንድ ትገልጽ ኮይና፣ እዛ ታይሮይድ ግላንድ ኣብዚ በይዝ ናይ ክሳድና ትርከብ ኮይና ጽምብላሊዕ ዓይነት ሼፕ ኣለዋ። ሕጂ እዛ ታይሮይድ ግላንድ እንታይ ስርሓ እንድሕር ኢልና፣ ክልተ ሆርሞን ሰክሪት ትገብረልና፣ ታይሮክሲን ኤንድ ካልሲቶኒን ይበሃሉ። እዚ ታይሮክሲን ንብሎ ዘለና ታይሮክሲን ሆርሞን ፕሮዲስ ባይ ኣዮዲን ዝኾነ እዩ፣ ብኣዮዲን ዝቖመ እዩ። እዚ ኣዮዲን እንታይ ስርሑ እንድሕር ኢልና፣ ሓደ ሬጉሌት ሜታቦሊክ ሬት ትገብረልና፣ እቲ ካልኣይ ድማ ዲቨሎፕመንት ኦፍ ደ ብሬን፣ ንቕሓት ናይ ኣእምሮና ክብ ኣብሎ፣ ሳልሳይ ድማ ቦን ግሮውዝ ማለት እዩ። ኣዕጽምትና ብግቡእ ክዓብን ከስፋሕፍሕን ይገብር። እዚ ኣዮዲን ብግቡእ ተዘይረኺብናዮ፣ ኣንደር ሰክሬሽን ኦፍ ታይሮክሲን ኢን ቻይልድሁድ፣ ኣብ ህጻናት ዘስዕቦ ጉድኣት ወይ ሳዕቤን ሓደ እንታይ ኣለና? ብእንግሊሽ ክሬቲኒዝም ተባሂሉ ዝጽዋዕ ዝሕታለ ናይ ኣእምሮ ገብሩ ማለት እዩ። እቲ ካልኣይ ድማ ከምዚ ኣብ ስእሊ ንሪኦ ዘለና ኣንደር ሰክሬሽን ኦፍ ታይሮክሲን ኢን ኣዳልትሁድ፣ ኣብ መንእሰያት፣ ኣብ እኹላት ሰባት ዘስዕቦ ሳዕቤን ድማ ብእንግሊሽ ጎይተር ተባሂሉ ዝጽዋዕ፣ ብትግርኛ ድማ ጉርንጉሪት ንብሎ፣ ሕበጥ ናይ ጎረሮ እገብረሎም ማለት እዩ። First of all, welcome to our chemistry practical show. To introduce myself, my name is Abdu Ali Ibrahim from Hadinet Junior and Secondary School. And here I'm to show you an experiment on how sulfuric acid reacts or acts with the glucose to produce what we call a carbon. But before we go to this real experiment, let's have some background knowledge regarding what acid is, its properties, its types, and glucose. First, acid is a word that comes from what we call a Latin word, acidus, which means a sour. So generally, acid has a properties. Some of its properties is what? It is corrosive. If single drops of acid, what we call drops on your flesh or in your clothes, it damage or it burns you. And it is also sour. It has a sour taste. Every single thing is in this world that has a sour taste is what? What? Acid. So all acids are sour. It neutralizes base action on litmus and also act on metals. So generally we have two kind of acid, strong acid and weak acid. Weak acid is an acid which partially or slightly dissociated in water, and the acid that we can use them in our daily life. And you can get weak acid, for example, from lemon, aceto, vinegar, and cheese. But why do, as we say, acid is corrosive, but why do we eat, or why do we use them? And we say it can't harm us because it's weak acid. But when we say strong acid like sulfuric acid, hydrochloric acid, this is the strong acid that we use mostly in industry. For example, when we say sulfuric acid, king of all acid, this is strong acid, 98% is pure acid that we use in what we call in industry, or even also hydrochloric acid. So we cannot use them alone in our daily life. Why? Because they are strong and they are corrosive, but we mix with other metals. So let enlight my real experiment. This is glucose, simple sugar of glucose, simple sugar of laboratory. So sulfuric acid, concentrated sulfuric acid, because acid divided into two, concentrated and dilute. We say concentrated if acid is more than water, what we said is concentrated. But if water is more than acid, we say dilute. So sulfuric acid is a strong acid, 98 pure acid. So sulfuric acid has triple purpose. As we say, first it is strong acid. Then it is what we call a strong dehydrating agent, which means it removes water from other compound, and it's also a strong oxidizing agent. And as we say, in glucose, simple sugar of laboratory, there is a water. So when concentrated sulfuric acid acts on glucose, the amount of water that present in glucose will dehydrate it or remove out. Then black charred mass of carbon will remain in the beaker. This is charcoal. So the main aim of this experiment is what? Concentrated sulfuric acid has a strong dehydrating agent. This is king of all acid, one of the acids that everybody should use in this world. So sulfuric acid, it used really very, very big role or crucial role in our technology, because without, it found in what we call in car battery. Even what we call the income of a country may be measured by sulfuric acid because of its, what we call its usefulness, its effectiveness. So our today's experiment is like this. Have a good time. Thank you for your silence. ምጭዋት ንፉዓት ቆልዑ፣ ኣነ እኳ ክፈትወኩም ጉድ እየ። ፍትውትው እየ ዘብለኩም። እንኮላይ ንዓኹም፣ ንዓኹም ወለዲ፣ ብዘይ ብኣኹም ደኣ ዘይከውን ኩላ ነገር ወለዲ ሒዝካ። ወለዲ፣ ወለዲ፣ ወለዲ። እናዘከርካ ትፈልጥ፣ ትወዳደር፣ ትዘናጋዕ ድማ። ናብ ንኡስ መደብና መን ዝያዳ ዘከረ ካልኣይ ክፋል ኣብ መንጎ መማህራን መዋእለ ህጻናት ሽደን ክቕጽል እዩ። ንስኻትኩም እዞም ብመስኮት ቴሌቪዥን ትከታተሉና ዘለኹም ቆልዑን ወለድን ድማ ተወዳደሩ፣ ዘክሩ፣ ተዓወቱ። ኣብ ቁጽሪ 1 ኩቱ። ኩቱ ኣላ። ዑፍ ማለት ኩቱ። ኣብ ቁጽሪ 2 ህድሞ ኣላ። ኣስተውዕሊ። ኣብ ቁጽሪ 3 ደርሆ ኣላ። ደርሆ ሓቒፋ፣ ቆቆሖ ማለት እዩ። 4 መኾምብያ። መኾምብያ ኣላ። ኣብ 5 ባርኔጣ ኣላ። 6 ዳዕሮ ኣላ። ዳዕሮ እያ 6። 7 ጓሳን ጥሪቱን ማለት እዩ፣ ማይ እንዳስተየ። 8 ኣድጊ በረኻ ኣብ ዓድና ጥራይ ዝርከብ። ሕራይ። ኩለን ኣብ ርእስኺ ደኣ ኣትየን ኣለዋ? ሕራይ። 20 ሰከንድ ኣለካ፣ ሓንቲ ካልኣይቲ ካርድ ኣልዕሊ። ሕራይ። 10 ነጥብታት ኣምጺእኺ ኣለኺ። እንታይ እያ? 8። ቁጽሪ 8። 8። እስከ እንታይ ነበረት? 8። 8 ኣድጊ በረኻ። ኣድጊ በረኻ። እስከ ክንሪኣ ኢና። ኣድጊ በረኻ ተነይራ ክንሪኣ ኢና ብሓባር። ኣድጊ በረኻ። ኣድጊ በረኻ። ኣድጊ በረኻ ክትከውን ትኽእል እያ። ኣድጊ በረኻ። ብዛዕባ እዚ እንታይ ትፈልጢ? ናይ በረኻ እንስሳ ከም ዝኾነ። እዚ ኣድጊ በረኻ እዚ፣ ማለት ዜብራ ዝበሃሉ ምሽ ሽራጥ ሽራጥ ኣለዉ። እወ። እዚ ኸኣ ልክዕ ነዞም እዱግ ናህና ናይ ዘቤት ዝመስል ኮይኑ፣ ግን ኣብ ኤርትራ ጥራይ ዝርከብ ዘ ኣብ ደቡባውን ሰሜናውን ቀይሕ ባሕሪ ከባቢ ደንካልያ እዚ ኣድጊ እዚ ኣሎ። ኣብኣና ጥራይ ከኣ እዩ ዘሎ ኣብ ኤርትራ። ኩሎም ቆልዑ ከኣ በዚ ኣጋጣሚ ዝፍለጥዎ። ቁጽሪ 2። ቁጽሪ 2። ቁጽሪ 2 እንታይ ነይራ? ቁጽሪ 2 ህድሞ። ህድሞ ነይራ። እስከ ክንሪኣ ኢና። ህድሞ ተነይራ ክንሪኣ ኢና። ህድሞ። ልክዕ ብዛዕባ ህድሞ ሕጂ እንታይ ትነግርና መምህር? ኣባይ ህድሞ ዓይነታት ገዛውቲ ኮይኑ፣ ካብ እምኒ፣ ኣግራብ፣ ሓመድ ጌርካ ዝስራሕ ገዛ ኮይኑ፣ ካብ ቁርን ካብ ጸሓይን ኣዝዩ ዝከላኸል ነይሩ። ሕራይ፣ ጽቡቕ እንዲኺ ዘለኺ። ህድሞ ኣብ ገጠር ዝርከብ ኮይኑ፣ የዕኑድ ኣለዎ፣ ዝተፈላለየ እዚ፣ ማለት ስኒ፣ ብሓመድ እንዲ ዝድብደብ፣ ልክ መሖጽ ዝበሃል ዝተፈላለየ ቁርጽራጽ ኣግራብ እውን ይርከቦ። መሰረቱ ከኣኒ፣ ኣብ ከተማ ዘይኮነስ ኣብ ገጠር ይርከብ ማለት እዩ። ጽቡቕ ኣለኺ። ጠብቆይ ሸጥ ኣቢለ ከስተምህረኩም የነቒለ ኣባ ሓጎኹም ተላዒለ። ቁጽሪ 1 ኣልዒልኪ ኣለኺ? እዋ። እንታይ ነይራ? ኩቱ። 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 ሕራይ እስከ ክንሪኣ ኢና ኩቱ ተነይራ እምበር መስለኒ ክኸውን ይኽእል እዩ። መስለኒ እምበር ኣየረጋገጽኩን። ክንሪኣ ኢና እስከ ኩቱ። ኩቱ። ጽቡቕ ኣለኺ። ካብ ኣዕዋፍ እንስሳ ዘገዳም እዩ ሓቀይ? ቀጽሊ ሓንቲ ሳልሰይቲ ልዕሊ። 6። ቁጽሪ 6 እንታይ ነይራ? ጓሳን ጥሪትን። ጓሳን ጥሪትን። ጓሳን ጥሪትን። ኣረጋጊጽኪ? ኣጆኺ። ጓሳን ጥሪትን ተነይራ ንሪኣ ኢና። ኣጆኺ። ክኸውን እውን ትኽእል ትኸውን። ትቅይሪ ግን ዕድል ኣለኪ። ጓሳን ጥሪትን። ጓሳን ጥሪትን። ዳዕሮ። ዳዕሮ። ዳዕሮ ገረብ እዩ። ገረብ። እወ። ርኢኽዮ ትፈልጢ ዲኺ ዳዕሮ? ኣብ ሓሙሽተ ገንዘብ ዳሎ። ዳዕሮ ከ እንታይ ኣለዎ? ጽላል እዩ። ኣኼባ ከዓ ዝግበረሉ። ጽቡቕ ኣለኻ። ናይ ዓዲ። እወኒ፣ ጽቡቕ ኣለኻ። ኣብ ባይቶ፣ ባይቶ ትገብረሉ ዓዲ ድእከበሉ ዳዕሮ ፍሉጥ እዩ። ይብላዕ እዩ ከዓ ፍረ ዳዕሮ። እወ። ጽቡቕ ኣለኻ መምህር። ጠብቆይ ሸጥ ኣቢለ ከስተምህረኩም የነቒለ ኣባ ሓጎኹም ተላዒለ። ኣልዕሊ ሓንቲ ካርዲ። 6። 6። እንታይ እያ ነይራ 6? መልስ እያ፣ ቀልጥፊ። ኣጆኺ። 6። ቃዕ ኣብልያ ከይከደ እዛ ሰከንድ። እንስሳታት እዚኣ ኣይኮነትን። ደሓን ኣይኮነትን ክብለኪ። 6። መልሲ እያ። ዳዕሮ። እወ። ዳዕሮ። ኣይመለስኳን። ኣይመለስኳን። ኣሓን። ዝኾነ ኮይኑ ኣልዕል እንደገና። ሓራይ። እሺ። ቁጽሪ 7። 7። 7። ቃዕ። ዋይ፣ ኣብ ኣፈይ እንደ ደላ። ምልስ እያ፣ ታብ ኣፍኪ ደላ። እትርእሲ። ኣጆኺ። ኣይመለስኳን። እወ፣ ጓሳን ጥሪትን። ጓሳን ጥሪትን። ሕራይ ፍትዋተይ፣ ተወዳዲርካ ዶ? ተወዳዲርኪ? ተወዳዲርኩም? ጽቡቕ። ክንደይ ነጥቢ ረኺብኩም? ሙሉእ? ፍርቂ? ወላስ ዜሮ? ፍሉጥ፣ ድፍን ኣቢልኩም ኣለኹም። ኣየወ፣ ሽልማትኩም ሞቕሽሽኩም ከኣ ጁባእ። ዝረገጽኩሞ ለምለም፣ ዝጸሓፍኩሞ ቀለም ይግበረልኩም ደቀይ። ዝረገጽኩሞ ለምለም፣ ዝጸሓፍኩሞ ቀለም ይግበረልኩም ደቀይ። ፈላስፋ ክኸውን ክበጽሕ ዶክተር፣ ፈላስፋ ክኸውን። ዝረገጽኩሞ ለምለም ጸሓፍኩሞ ቀለም ይግበረልኩም ደቀይ። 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 ንዓኹም የዘናግዑ፣ ይምህሩ ኢልና ቀሪብናዮም ዝነበርና እዞም ዝተኸታተልኩሞም ትሕዝቶታት እዮም ነይሮም። ክሳብ ዝመጽእ ቀዳም ሰሰናዩ፣ ጠጥዑሙ፣ ጸጽብቑ ንዓኹም እንዳበልኩ ይፋነወኩም። ቻው ጽቡቓት፣ ቻው። ሃሎ፣ ሃሎ፣ ሃሎ ቆልዑ፣ ሃሎ፣ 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 ሃሎ ቆልዑ፣ ሃሎ። ሰላም፣ ሰላም፣ ሽዳ፣ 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 ቆልዑ፣ ሽዳ። ሰላም፣ ሰላም፣ ሰላም ቆልዑ፣ ሰላም።